ንኣሕዋትና ክትዕጅቡ፣ ዕዱማት ቤተሰብ ከዓኒ ተኻፈልቲ ሓጎስ ናይ ኣበባ ናይ ደቅኹም ክትኮኑ እግዚኣብሔር ነዚ መዓልቲ ስለ ዘብቅዓኩም፣ ኩላትና እውን ናብዚ መዓልቲ ስለ ዘብቅዓና እግዚኣብሔር ኣምላኽና ክነመስግኖ ይግባኣና እዩ። ኣምላኽ ይመስገን። ኣሜን። እስከ እግዚኣብሔር ተመስገን በልዎ። ናይ ብሓቂ ነብሰይ ተመስግነካ ኣላ። ተረዲእኒ የመስግነካ ኣለኹ። ስለ ዝገበርካለይ ኩሉ ጽቡቕ፣ ትገብረለይ ስለ ዘለኻ ኩሉ ሰናይ ተመስገን። ኣሜን። ኣምላኽ ይመስገን። እግዚኣብሔር ሰናይ ይብለና መጽሓፍ ቅዱስ። ኩሉ ግዜ ኸዓ ሰናይ ዝገብር ኣምላኽ እዩ። ስለዚ መጀመርታ ንኩላትኩም መርዓውቲ፣ ኣዕሩኽ፣ መሓዙት፣ ስድራ ቤት፣ ወለዲ፣ ቤተሰብ፣ ማሕበር፣ እንኳዕ ሓጎሰኩም፣ እንኳዕ ሓጎሰና ክብል እፈቱ። እንኳዕ ሓጎሰኩም። ሓጎስኩም ብኸመይ ኢኹም ትገልጽዎ? ሓጎስና ብኸመይ ኢና ንገልጾ? መጽሓፍ ቅዱስ ዝዛረብ ከሎ ሕጉስ እንተሎ እንታይ ይግበር እዩ ዝብል? ይዘምር ኢሉ። ኣምላኽ ይመስገን። ሻውት ይግበር እውን ይብል ኣብቲ ናይ እንግሊሽ። ሻውት ይግበር፣ እልል ይበል ማለት እዩ ብናትና ቋንቋ ኸዓ። ኣምላኽ ይመስገን። ኣሜን። እግዚኣብሔር ይመስገን። ስለዚ ኮንግራ፣ እንኳዕ ደስ በለኩም ሳሚ፣ ሩት፣ ጎይታ ይባረኩም። ብጣዕሚ ንፈትወኩም ኣሕዋትና፣ ብጣዕሚ ነፍቅረኩም። ሓቡ እውን ዳርጋ ከም ተመርዓኺና ንሓስበኩም ማለት እዩ። ኣምላኽ ይመስገን። ጎይታ ይባረኩም። ስድራ ቤቱን ከምኡ እንዳ ባባ ግርማይ፣ እንዳ ኣቶ ዕቑባይ፣ ኣሕዋት፣ ኣደ፣ ኣሕዋት፣ ኣሓት፣ ኩላትኩም እንኳዕ ሓጎሰኩም። ብጣዕሚ እቲ ትሕጎስዎ ዘለኹም ሓጎስ፣ ንሕና እውን ተማቐልቲ ናይቲ ሓጎስ፣ ተኻፈልቲ ናይቲ ሓጎስ ክንከውን ስለ ዝበቕዓና ኣዝዩ ደስ ይብለና ኣሎ። ኣምላኽ ይመስገን። ኩላትና መጽሓፍ ቅዱስና ክንግንጽል ኢና እሞኒ፣ ሓጺር ናይ እግዚኣብሔር ቃል ክንርኢ ኢና። ኣብ ቀዳማይ ቆሮንቶስ ምዕራፍ 1 ካብ ጥቕሲ 26 ክሳብ 31 ዘሎ ቃል ከነንብብ ኢና እሞኒ፣ ሽዑ ንእሽተይ ናይ እግዚኣብሔር ኣምላኽ ቃል ክንርኢ ኢና። ኣምላኽ ይመስገን። ቀዳማይ ቆሮንቶስ ምዕራፍ 1 ካብ ጥቕሲ 26 ክሳብ ጥቕሲ 31፣ ሓሙሽተ ጥቕሲ እየን። ሕጽር ኣቢለ ክዛረብ ክፍትን እየ። መጽሓፍ ቅዱስ እንድሕር ረኺብና ኩላትና ከነንብቦ ኢና። ኣሕዋተየ፣ ኣብቲ ጽዋዕኹም እሞ ተመልከቱ፣ ብዙሓት ብስጋ ለባማት፣ ብዙሓት ስልጡናት፣ ብዙሓት ጨዋታት ኣይተጸውዑን። ኣምላኽ ግና ነቶም ጠቢባን ምእንቲ ከሕፍርሲ ንዕሽነት እዛ ዓለም እዚኣ ሓረየ፣ ነቶም ብርቱዓት ምእንቲ ከሕፍር ከኣ ኣምላኽ ነቲ ድኻም እዛ ዓለም እዚኣ ሓረየ። ስጋ ዘበለ ኣብ ቅድሚ ኣምላኽ ምእንቲ ከይምካሕ እውን ኣምላኽ ነቲ ኣነ ገለ እየ ዝብል ከንቱ ምእንቲ ክገብር፣ ነቲ ብዓለም ሕሱርን ንዕቑን ገለ ዘይኮነን ሓረየ። ግናኸ እቲ ጽሑፍ፣ "ዝምካሕ ብእግዚኣብሔር ይመካሕ" ዝብሎ ምእንቲ ክፍጸም፣ ንስኻትኩም ካብኡ ኣብቲ ካብ ኣምላኽ ንጥበብን ጽድቅን ምቕዳስን ምድሓንን ዝኾነልና ክርስቶስ ኢኹም ይብለና። ኣምላኽ ይመስገን። ቃል ኣምላኽ ከምዚ ኢኹም ይብለካ። ስለዚ ከምቲ ንሱ ዝበለካ፣ እወ ኣነ ኸዓ ከምኡ ክኸውን እየ ዝደሊ ኢልካ ክትሰማምዖ የድሊ። ኣምላኽ ይመስገን። እቲ መወዳእታ ጠቒስዎ ዘሎ ቃል እንታይ እዩ ድብል? ግናኸ እቲ ጽሑፍ ኢሉ ካበይ ዘምጽኦ ዘሎ ጽሑፍ እዚ? ካብ ኤርምያስ ዘምጽኦ ዘሎ። ስለዚ ዝምካሕ ብእግዚኣብሔር ይመካሕ። ኣርእስቲ ስብከተይ ዝምካሕ ብእግዚኣብሔር ይመካሕ ዝብል እዩ። ኣሜን። ዝምካሕ ኣብዚ ብእግዚኣብሔር ኢልዎ ዘሎ በቲ ዝተሰቕለ ክርስቶስ ይመካሕ ክብል ደልዩ። ዝምካሕ ብኣምላኽ ይመካሕ። ስለዚ ዘመክሕ ብዙሕ ነገራት ዘሎ ይመስል እዩ። ኣብዚ ብዙሓት ተዘርዚሮም ኣለዉ፣ ክንሪኦም ክንፍትን ኢና ኣብ ሓፂር ግዜ። ግን ኩሉ ኣየመክሕን እዩ። ስለዚ ኣብቲ ኤርምያስ ብፍላይ እንድሕር ከይድና ርኢናዮ፣ ካብኡ እንዲ ጠቒሱ ምፅኡ። ኣብቲ ኤርምያስ እንታይ ዝብል? ሓያል ብሓይሉ ኣይመካሕ፣ ሃብታም ብሃብቱ ኣይመካሕ፣ ጥበበኛ ብጥበቡ ኣይመካሕ። እግዚኣብሔር ኣብ ምድሪ ጽድቅን እምነትን ፍርድን ዝገብር ብምዃኑ ብምፍላጡ ደኣ ይመካሕ ይብለና። ኣምላኽ ይመስገን። ስለዚ በዚ ኣምላኽ እዚ ክንምካሕ እግዚኣብሔር ደልየና ኣሎ፣ ብኣይ ተመክሑ ይብለና ኣሎ። ጽሊና። እግዚኣብሔር ኣምላኽና ብስም የሱስ ክርስቶስ ነመስግነካ ኣለና። ንስኻ ናይ ብሓቂ ተመካሕ ኣምላኽ ኢኻ። ናይ ብሓቂ ትሕብን ኣምላኽ ኢኻ። ናይ ብሓቂ ተኽብር ኣምላኽ ኢኻ። ኩሉ ክብሪ ድማ ተጠቕሊሉ ንዓኻ ይከውን ዝግባእ። ስለዚ እግዚኣብሔር ኣቦ እንተኸበርና ብኣኻ ክንከብር ንዓኻ ድማ ክነኽብር እዩ እሞ እግዚኣብሔር ኣቦ ትምክሕትና ንስኻ ክትከውን በዚ ሰዓት እዚ ንልቢ ነፍሲ ወከፍና ክትዛረብ እጽሊ ኣለኹ። ነቲ ምእንታና ኣብ መስቀል ዝወዓለ ወድኻ የሱስ ክርስቶስ ንዕኡ ኣብ ህይወትና ብምሻም ብኡ ጥራይ ክንምካሕ፣ ንዕኡ ኣብ ህይወትና ብምንጋስ ብኡ ጥራይ ክንምካሕ፣ ብኡ ጥራይ ክንሕበን፣ እግዚኣብሔር ብኡ ጥራይ ክንከብር፣ ብኡ ጥራይ ክንክበር ክድግፈና እጽሊ ኣለኹ። ስለ ዝገብሮ ኩሉ ጽቡቕ ነመስግነካ ኣለና ብየሱስ ናዝሬታዊ ሽም፣ ኣሜን። ኣምላኽ ይመስገን። ጎይታ ይባርኩም። በዚ ዘለኹም ኣይርእየኩምን እየ ዘለኹ። I don't know። ትርእዩኒ ኣለኹም ንዓይ? ሓጺር ከኣ ስለ ዝኾንኩ ኣብቲ ዝነበርኩ ምሓሸኒ መስለኒ። ኣይርእዮም እየ ዘለኹ። ካሜራማን ገለ እውን ስለ ዘለዉ ኣይ ኮንታክት የብለይን። እወ፣ ኣብዚኣ ከም ገለ ንግበራ። ኣብኡ ትኹን። ፋይን። ኦኬ፣ ትርእዩኒ ኣለኹም ዶ ሕጂ? ኣብ ድሕሪት ዘለኹም ኣምላኽ ይመስገን። ናይ እግዚኣብሔር ቃል ኣምላኽ ይመስገን ክወሃብ ከሎ ኩላትና ኣቴንቲቭ ክንከውን ጽቡቕ እዩ። እግዚኣብሔር ይመስገን። ስለዚ ዝምካሕ ብእግዚኣብሔር ይመካሕ ኢልዎም ጳውሎስ ንሰብ ቆሮንቶስ። ዝምካሕ ብመን ይመካሕ? ብእግዚኣብሔር ይመካሕ። እግዚኣብሔር በዚ መዓልቲ ድማ ኣብዚ ቦታ ንዘሎ ሰብ ኩሉ ዝምካሕ ብኣይ ይመካሕ እዩ ዝብል ዘሎ። እሞ ናትና ንብሎ ገለ ዘመካሕና ነገር ክንምካሕ ኣይንኽእልን ኢና፣ የብልና እንድዩ። ወይ ምናልባሽ ብጥበብና፣ ብትምህርትና፣ ወይ ብሃብትና፣ ምናልባሽ ስልጣን ዘለዎ ሰብ እንድሓሎ ኮይኑ ብሓይልና ክንምካሕ ኣይግባኣና እንድዩ። ይከኣል እዩ። ክትምካሕ ትኽእል ኢኻ፣ ግን ኣየወዳእካን እዩ እሱ። ኣየቐጽለካን እዩ። ጅምሮ ትኽእል ኢኻ፣ ግን ሓደ መዓልቲ ክወድቀካ እዩ፣ ፌል ክገብረካ እዩ፣ ክውዳእ እዩ፣ ጠልመካ እዩ። ግን ተመኪሕኻሉ፣ ተደጊፍካዮ፣ ዘይጠልም፣ ዘይኣርግ፣ ዘይደክም፣ ተወኪልካዮ፣ ዘይርብርብ፣ ዝጸረካ ኩሉ ሻዕ ተመኪሕኻዮ፣ ዘየሕፍረካ ኣምላኽ ግን ኣሎ። ስለዚ ምምካሕ ምምክሑ ዘይተርፍ፣ በቲ ዘይልወጥ ኣምላኽ ብኡ ምምካሕ ይሓይሽ። ኣይመስለኩምን? ኣነ ከምኡ መስለኒ። ሃዋርያ ጳውሎስ ነዞም ሰብ ቆሮንጦስ ዝዛረቦም ዘሎ እንታይ ኮይኑ እዩ እንድሕር ኢልና፣ ይምክሑ ነይሮም እዞም ሰባት እዚኣቶም። ገርመኩም፣ ዝምክሑሎም ዝነበሩ ከዓኒ ሰባት እዮም፣ ኣገልገልቲ እዮም። ሕጂ ንሕና ከዓ ብብዙሕ ንምካሕ ኢና፣ ከይተረዳእና ማለት እዩ። ገሌና ብኣገልገልቲ ንምካሕ፣ ገሌና ብብዙሕ ነገር ንምካሕ ማለት እዩ። ብቅድሜና ዝሓለፉ ቅዱሳን ንብሎም ንምካሕ፣ ጻድቃናት ንብሎም ንምካሕ፣ ሕጂ እውን ዘለዉ በቃ ማይቲ ንብሎም፣ ሓያላት ንብሎም ንምካሕ፣ ፈላጣት ንብሎም ንምካሕ፣ ዋላ ብገዛ ርእስና ከዓ ንምካሕ ሳምታይምስ ከዓ። ገለ ኣለና ንብሎ ነገር ንሓስብ ንሪኦ እሞኒ፣ ፍልጠት እንድሕር ኣለና በቲ ፍልጠትና ክንምካሕ ንጅምር። ሃብቲ እንተለና በቲ ሃብትና ንምካሕ ንጅምር። ገለ ሓይሊ እንተለና ከዓ ብኡ ክንምካሕ ንጅምር። ስለዚ ከምቲ ከማታቶም ብገለ ነገር ንምካሓሉ ነገር እንድሕር ኣለና ኮይኑ፣ ከንቱ ትምክሕቲ ኮይኑ ከይርከብ ምእንቲ ኣብ መወዳእታ እቲ ትኽክለኛ ክንምካሓሉ ዝግብኣና መን ምዃኑ እዩ ከርእየና ደልዩ ማለት እዩ። ኣብዚ ዝዛረበሉ ዘሎ ጽሑፍ ሃዋርያ ጳውሎስ ካብቲ ንሳቶም ዝምክሑሎም ዝነበሩ ዝተፈላለዩ ኣገልገልቲ፣ ገሊኣቶም ኣነ ናይ ጳውሎስ እየ፣ ኣነ ናይ ኣጵሎስ እየ፣ ኣነ ናይ ኬፋ እየ፣ ኣነ ኸኣ ናይ ክርስቶስ እየ እንድዮም ኢሎም፣ ካብ ኩሎም ኣውፂኡ በቲ ዝተሰቕለ ክርስቶስ ብኡ ክምክሑ ደልይዎም። ዝምክሑሎም ዝነበሩ ብጥበብ ኣዘራርባ ናይቶም ኣገልገልቲ እዩ። ብክእለት ናይ ሰብ፣ ብጥበብ ናይ ሰብ እዩ። ስለዚ ኣብኡ ብዛዕባ ጥበብ ናይዚ ዓለም እዚኣ ከንቱ ምዃኑ፣ እግዚኣብሔር ጥበብ ጠቢባን ከፍርስ እየ ከም ዝበለ፣ እግዚኣብሔር ምስትውዓል ቶም ኣስተውዓልቲ ክደፍን እየ ከም ዝበለ ተማጒቱ ጳውሎስ፣ ኣብ መወዳእታ ግና እቲ ጥበብ ኣምላኽን ሓይሊ ኣምላኽን ዝኾነ ክርስቶስ፣ ዝተሰቕለ ክርስቶስ ብኡ ክምክሑ ከም ዘለዎም ተዛሪብዎም ማለት እዩ። ዝኾነ ንምካሓሉ፣ ክሳዕ ዓለሙ ንምካሓሉ ጽናሕና ይህልወና ዶ ኸውን? ድሕር ኣሎ ኮይኑ፣ ሰብ ቆሮንጦስ ጽቡቕ ዘለዎ መሲልዎም፣ ኣነ ናይ ጳውሎስ እየ ክብሉ ከለዉ፣ ኣነ ናይ ኣጵሎስ እየ ክብሉ ከለዉ፣ ኣነ ናይ ኬፋ እየ ክብሉ ከለዉ፣ ጽቡቕ ዘለዎ መሲልዎም። ጳውሎስ መጺኡ ኣሪሞም፣ ጳውሎስ ኣይተሰቐለልኩምን እዩ ክብሎም ጀሚሩ። ስለዚ እቶም ካልእ ንምካሓሎም እንድሕር ኣለዉ ኮይኖም፣ ነፍሲ ወከፍና ነናትና ክህልውና ስለ ዝኽእሉ ባዕልና ንፈልጦም ማለት እዩ። እንድሕር ኣለዉ ኮይኖም ኣይተሰቕሉልናን፣ ሓደ እዩ ተሰቒሉልና። ገርመኩም እኮ የሱስ ምሽ ወዲ ዮሴፍ ወዲ ማርያም እዩ ምሽ? ገርመኩም፣ ዋላ እታ ካብ ማህፀና ዝወፀ ኣዲኡ ማርያም፣ ድንግል ማርያም ሲ ኢየሱስ ክስቀል ከሎስ ዋላ ሓንቲ ክትሕግዞ ኣይከኣለትን። እንተ ናሓታ ምደለየት ዶ ትንብላ? ብጣዕሚ ወዳ እንድዩ፣ ካብ ማህፀና እንድዩ ወፂኡ፣ ምደለየት። ግን እግዚኣብሔር ኣይፈቐደን። ብኡ እቲ ዘመክሕ፣ እቲ እግዚኣብሔር ዝሓረዮ፣ እቲ እግዚኣብሔር ንሰብ ትምክሕቲ ክኸውን ኢሉ፣ ንሰብ መሐበኒ ክኸውን ኢሉ፣ ንሰብ መኽበሪ፣ ኣክቹዋሊ እቲ ግሎሪ፣ እቲ ምምካሕ ዝብሎ ግሎሪ እዩ ዝብሎ፣ ምኽባር እዩ ዝብሎ። ስለዚ እቲ ሰብ ክኸብረሉ፣ ብኡ ድማ ንኣምላኽ ክብሪ ከብፅኣሉ ኢሉ ዝመደቦ ወዲ ሓደ እዩ፣ እሱ ከዓ ክርስቶስ እዩ። ነቶም ውሉድ ናብ ክብሪ ከእቱ ዝተመደበ ናይ ክብሪ መንገዲ ንሱ ክርስቶስ እዩ። ስለዚ ምደለየት ነይራ፣ ግን ኣይተፈቕደላን፣ ኣይከኣለትን። ስለዚ ከምቶም ኩሎም ፈተውቱ እናበኸየት እናሓዘነት፣ ኣብቲ መስቀል ክስቀል ከሎ፣ ክስቀይ ከሎ፣ ምእንቲ ሓጢኣትና ክመውት ከሎ፣ ብዓቢ ጭድርታ ክኣዊ ከሎ፣ ኣምላኸይ፣ ኣምላኸይ፣ ንምንታይ ሓደግካኒ ኢሉ ክበኪ ከሎ፣ ሳውን ከም ኩሎም ፈተውቱን መቕርቡን፣ ሳውን ኣዲኡ ስለ ዝኾነት፣ ካብ ምብካይ ሓሊፋ ዋላ ሓንቲ ዝገበረቶ ነገር ኣይነበረን። ስለምንታይ እንተ ኢልና፣ እግዚኣብሔር ሓይሊ ኣምላኽን ጥበብ ኣምላኽን ኮይኑ ክግለጽ ዝመደቦ ክርስቶስ ንሱ ስለ ዝኾነ ማለት እዩ። እዞም ሰባት እዚኣቶም ብናይ ሰብ ጥበብ እዮም ብሰባት ክምክሑ ጀሚሮም ነይሮም። ሎሚ ካብ ናይ ሰብ ጥበብ፣ ካብ ናይ ሰብ ሓይሊ፣ ካብ ናይ ሰብ ክእለት፣ ካብ ናይ ሰብ ክብሪ ውፅእ ኢልና ናይ እግዚኣብሔር መንገዲ ብእግዚኣብሔር ተኣሚንና ዘይንሓፍረሉ፣ ጽባሕ ዘይንኸስረሉ ነገር ክንመርጽ የድልየና እዩ። Before it is too late ማለት እዩ። ቅድሚ ግዜ ምኻዱ፣ ቅድሚ ግዜ ምሕላፉ ዘይትምለስ፣ ሎሚ ናብ ዘይትምለሰሉ ደረጃ ከይከደት ከላ ኣምላኽ ይመስገን ሎሚ ክንውስን ይግባና። ኣብዚ ዘለዓልክዎ ጽሑፍ እንታይ ኢሉ? ኣሕዋተይ ኣብቲ ጽዋዕኹም እሞ ተመልከቱ። ናብ መንግስቲ ኣምላኽ ዝተጸውዑ ሰባት ብምንታይ መዐቀኒ እዮም ተጸዊዖም ይብሎም ኣሎ ጳውሎስ። ስምዑ እንዶ ብሎም ኣሎ ንሰብ ቆሮንጦስ። ክገርመኩም ንስኻትኩም ክትጽውዑ ከለኹም ብልቦናኹም ኣይተጸዋዕኹምን፣ ብጥበብኩም ኣይተጸዋዕኹምን፣ ብሃብትኹም ኣይተጸዋዕኹምን፣ ብፍልጠትኩም ኣይተጸዋዕኹምን። ዝተጸዋዕኹምሉ ብድኻምኩም እዩ ይብሎም ኣሎ። ዝተጸዋዕኹምሉ ብምንታይኩም እዩ? ብድኻምኩም። በዚ መለክዕ እዚ እንተዝኸውን ነይሩ ሰብ ቆሮንጦስ ቀደም ተሪፍኩም ምሃለኹም ኢልዎም። ናብ መንግስቲ ኣምላኽ ሰብ ብፍልጠቱ፣ ብጥበቡ፣ ብሓይሉ፣ ብሃብቱ ኣይጽዋዕን እዩ። እሞ ኣምላኽ ሃብታማትን ፈላጣትን ኣይጽውዕን ዲኻ ትብለና ዘለኻ? ኣይበልኩን። እግዚኣብሔር ንኹሉ ሰብ ይጽውዕ። ግን እቲ መለክዒ መጸውዒ፣ መለክዒ ናብቲ ናይ እግዚኣብሔር ክብሪ መእተዊ ግና ሃብቲ ይኮነን፣ ጥበብ ኣይኮነን፣ ሓይሊ ይኮነን። ዓለም በዞም ሰለስተ ነገራት እዚኣቶም እያ ትምካሕ። ሕጂ ኣብ ዓለም ምርኡያት ሰባት መን እዮም ተልኩምኒ? ወላ ነዛ ዓለም ዘቃውስዋ ዘሎ መን እዮም ተልኩም? ወላ ነዚ ኮሮና ሚሂዞም ፈን እዮም ዝገደፉልና እኮ ብርእሲ ዝኸዱ ሰባት እኮ እዮም። ሃብታማት፣ ቢልዮነርስ፣ ኩስቶ እኳ እዩ ዝዝውራ ዘሎ ነዛ ዓለም እዚኣ ገለ መለ ንብል ዘለና ማለት እዩ። እወ። ግን ኣብዛ ዓለም እዚ ጥራሕ እዩ፣ ገርመኩም። እቲ ናቶም ነገር ኣብዚኣ ጥራሕ እዩ። ኣብዛ ትጠፍእ ዓለም፣ ኣብዛ ትውዳእ ዓለም፣ ኣብዛ ትፍረድ ዓለም ዝቕጽል ኣይኮነን። ስለዚ እዞም ሰባት እዚኣቶም ኣምላኽ እቶም ምርኡያት ሰባት ክጽውዕ መጺኡ ነይሩ ተዝኸውን ኩላትና ተሪፍና ምሃለና። መንግስቲ ኣምላኽ በቃ ብማዕዶ በቃ ምረኣናያ ነይራ እንዳተመነናያ። ግና ኸ ኣምላኽ ይመስገን፣ እግዚኣብሔር ኣምላኽ ነቶም ገለ ዘይኮንና ማለት በብዓቕምና እኮ ንምካሐሉ ነገር ነይርና እዩ። በብዓቕምና ንምካሐሉ ነገር እኮ ነይርና እዩ። በዚ ሕተት ኩሉ ሰብ ኣብ ዘሎ ገለ ትምክሕቲ ነይራቶ እያ። ነታ ትምክሕትኻ ክትድርቢ ከለኻ ኢኻ ኣምላኽ ይመስገን ነቲ ናይ ብሓቂ መመክሒ ዝኾነ ኣምላኽ ትረክብ። ሓደ መዓልቲ የሱስ ክርስቶስ ከምዚ ኢሉ ምስላ ገይሩ። ኣብ ምዕራፍ 18 ሉቃስ ካብ ጥቕሲ 9 ጀሚሩ እንታይ ኢሉ ሲ፣ ንሓያሎ ብርእሶም ጻድቃናት ምዃኖም ዝእመኑ ንኻልኦት ከዓ ዝንዕቁ ሰባት ክምህሮም ምስ ደለየ ብምስላ ከምዚ ኢሉ ተዛረቦም ኣለና። ሓደ ተጋዊ ሓደ ድማ ፈሪሳዊ ክጽልዩ ናብ ቤት መቕደስ ደየቡ ኢሉ የሱስ እዩ። እታ ምስላ ዝሰርሓ ዘሎ ማለት እዩ። ክጽልዩ ከይዶም ድሓር እቲ ፈሪሳዊ፣ ፈሪሳዊ ማለት ሃይማኖት ዘለዎ ሰብ፣ ብሃይማኖት ዝምካሕ ሰብ ማለት እዩ። ስለዚ ትምክሕቲ ኣለዎ ሃይማኖቱ። እንታይ ኢሉ? "ወኣምላኽ" ኢልዎ፣ "ብጣዕሚ እየ ደመስግነካ። ኣነ ኣብ ሰሙን ክልተ መዓልቲ ጸውም፣ ዕሽረ ይህብ፣ ሞባይ ይህብ፣ ዓማጺ፣ ከታሪ፣ ዘማዊ ኣይኮንኩን፣ ከምዚ ብጥቓይ ዘሎ ተጋዊ እውን ስለ ዘይኮንኩ ብጣዕሚ እየ ደመስግነካ" ኢልዎ ንኣምላኽ። ሰሚዕዎ ኣምላኽ። እቲ ሓደ ሓጢኣተኛ ሰብ፣ እቲ ተጋዊ፣ ኣካቢ ቀረጽ ማለት እዩ። ስለዚ ዓማጺ እዩ። እሱ ኸዓ እንታይ ኢሉ? ገጹ ናብ ላዕሊ ቋሕ ከብል እኳ ኣይደፈረን እሞ፣ ስለዚ ደኒኑ ኣፍ ልቡ እንዳሃረመ፣ ስኻ ናይ ጓሂ ምልክት እዩ፣ ናይ ሓዘን ምልክት እዩ። "ወኣምላኽ ንዓይ ንሓጢኣተኛ ሰብ መሓር" ኢሉ ጸልዩ ኢሉ። ድሓር የሱስ ክዛረብ ከሎ፣ "እዚ ተጋዊ ሓለፋ እቲ ፈሪሳዊ ጸዲቑ ናብ ቤቱ ተመልሰ" ኢሉ። ዋት? እንታይ ገይሩ ጸዲቑ? ሓጢኣተኛ ምዃኑ ተኣሚኑ ስለ ዝተነስሐ ጥራይ ጸዲቑ። ለካ ጽድቂ ንሕና ብንገብሮ ወይ ድማ ኣለና ብንብሎ ነገር፣ የቕርበኒ ብቅድሚ ኣምላኽ እንብሎ፣ የመካሐኒ እንብሎ ነገር፣ እንሓስቦ ነቋጽሮ ነገር ብኡ ይኮነን ለካ ዝልካዕ ጽድቂ ኣምላኽ። ንዓና ናይ ሰባት ከምኡ ምስለና እዩ። ስለዚ ዕሽርና ስለ ዝሃብና፣ ሕጂ ክንህብ ጸኒሕና ምሽ? ስለ ዝሃብና ገለስ ኣምላኽ ንዓይ ዘይጸዋዕካ ደኣ እሞ ንመን ገለ መለ ይኮነ ንብሎ ማለት እዩ። ምክንያቱ ዝህብ እንድየ ዘለኹ ኣነ። ከምኡ ይኮነን። ኣነ ሓጢኣተኛ ሰብ እየ፣ ስለዚ ንዓይ ምሕረትካ ጥራሕ እዩ ዘድልየኒ ኢሉ። ኣብ ቅድሜኻ ዘቆመኒ ምሕረትካ ኢልዎ። የሱስ እዚ ጸዲቑ ናብ ቤቱ ተመልሰ ይብለና። ግርም እዩ ዝብለኩም። መጽሓፍ ቅዱስ ዛረብ ከሎ፣ ንሕና ትማሊ ብኣበሳና ምዉታት ከለና ምስ ክርስቶስ ህያዋን ገበረና ብለና። ስለዚ እግዚኣብሔር እቲ ብምሕረት ሃብታም ዝኾነ ኣምላኽ ምእንቲ እታ ብኣ ዘፍቀረና ዓባይ ፍቕሩ፣ እዛ ዓባይ ፍቕሪ ተባሂላ ዘላ ክርስቶስ ብዘይ ወዓሎ፣ ብዘይ ገበሮ፣ ብዘይ ሓጠኦ፣ ብዘይ ኣበሶ ምእንታና ኣብ መስቀል ብዝሞቶ ሞት ዝተገልጸ ፍቕሪ፣ ነዚኣ እዩ ፍቕሪ ኣምላኽ ዝብላ። እቲ ብፍቕሪ ሃብታም ዝኾነ ኣምላኽ፣ ብምሕረት ሃብታም ዝኾነ ኣምላኽ በታ ዘፍቀረና ዓባይ ፍቕሩ ንዓና ብበደልና ብኣበሳና ምዉታት ከለና ምስ ክርስቶስ ህያዋን ገበረና። ንምዉታት ህያው ዝገብር ኣምላኽ እዩ። ብጣዕሚ ኢኻ ትምካሓሉ ዝግባእካ። ብጣዕሚ እምበር በዚ ተመካሓ ደኣ ምንታይ ክትምካሕ? ንምዉት ህያው ዝገብር ድማ ህያው ገይሩ ከዓ ምስ ክርስቶስ ዘቐምጥ። ምስ ክርስቶስ ኣበይ? መፅሓፍ ቅዱስ ነግረና ከሎ ኣብቲ ክርስቶስ ኣብ የማን ኣምላኽ ተቐሚጥዎ ዘሎ ቦታ ኣብ የማን ኣምላኽ ኣብ ላዕሊ የቐምጠካ ይብለካ መፅሓፍ ቅዱስ። ኣብኡ ቅመጥ ዘይደሊ ሰብ ዘሎ ኣይመስለንን። ሓቀይ እንድየ ምሽ? እስከ ትደልዩ ሰባት፣ ኣብ ሰማይ ትቅመጡ ትደልዩ ሰባት፣ ኩላትኩም ሓፍ ኣብሉ። ዘይደሊ የለን። ቀልዓለም ግደፉ። ብቀልዓለም ትርፍ ካሊ መንግስቲ ኣምላኽ ትፈልጡ ኢኹም ምሽ? እንታይ ደኣ ሓፍ ደይ ተብሉላ? ኦኬ። ሓደ ሰብ ከዓ ክነግረኩም፣ ሓደ ሰብ ከዓ የሱስ ክርስቶስ ክመውት ከሎ ዝክሩ ኢኹም ምሽ? ክልተ ሰባት ምስ ተሰቒሎም መፅሓፍ ቅዱስ ዛረብ ከሎ እቲ ምስ ዓመፅቲ ተቖፅረ ዝብል ቃል ምእንቲ ክፍፀም ይብለና። ክልተ ዓመፅቲ ሓደ ብየማን ሓደ ብፀጋም እንታይ ኮይኖም ይብለና? ተሰቒሎም ይብለና። ስለዚ እቲ ብፀጋም ዝነበረ ዓማፂ እስከ ዳ ክርስቶስ ተኾንካሲ ንርእስኻን ንዓናን ኣድሕነና ክብሎ ጀሚሩ። ክእለት እንተለካ ክብሎ ጀሚሩ። ከምቶም ስቐሎ ስቐሎ ዝብልዎ ዝነበሩ፣ ከምቶም ኣብ ምድሪ ኮይኖም ኣንጻር ሃይማኖቶም ዝተንቀሳቐሰ መሲልዎም በቃ ይሰቐል ይሰቐል ኢሎም ዘጥፍዎ ሰባት እሞ ድሓር ከኣ እስከ ወዲ ኣምላኽ እንተኾንካ ውረድ ዝብልዎ ዝነበሩ ኩሎም ምስኦም ኮይኑ ሰዓ ተሰቒሉ ከሎ ንባዕሉ እኮ ኣብ ናይ ሞት ፍርዲ እዩ ዘሎ። ኣብ ዕንጨት ተሰቒልካ፣ ኣብ መስቀል ተሰቒልካ ምማት ማለት ብጣዕሚ ዘሰክሕ ነገር እዩ። መስቀል ማለት ብጣዕሚ ዘጽልእ ነገር እዩ። ንሕና ሎሚ ኣጸባቢቕና ኣብ ስለ ዝገበርናዮ ጽቡቕ ይመስለና። ብጣዕሚ መስቀል ማለት ሰብ ዝቕጽዓሉ፣ ሰብ ብዘይጥዕም ኣማውታ ብምስማር ተንጠልጢሉ ትንፋሱ ዝሓልፈሉ እንዳተሳቀየ፣ ገለገለ እዮም ክሳዕ ሰሙን ክጸንሑ ክእሉ እዮም ትንፋሶም ከይሓለፈ። ብጣዕሚ ዘሕዝን ነገር እዩ። ከምኡ ዓይነት ሞት እዩ ክርስቶስ ሞይቱልና። ኣብ ከምኡ ዓይነት ፍርዲ ከሎ እቲ ወዲ ንየሱስ ከባጭወሉ ጀሚሩ። እቲ ብየማኑ ዝነበረ ግን እንታይ ኢልዎ መስለኩም? ኣታ ኢልዎ፣ ኣምላኽ ዶ ኣይትፈርሕን ኢኻ ኢልዎ። ንሕናስ ብገበንና ብዓመፃና ኢና ዝግባኣና ተፈሪድና፣ ንሱ ግና ዋላ ሓንቲ እኳ ኣይገበረን ክብሎ ጀሚሩ። ድሓር ንየሱስ እንታይ ኢልዎ? ጎይታ ኢልዎ፣ ብመንግስትኻ ምስ ትመጽእ ዘክረኒ ኢልዎ። የሱስ እንታይ ኢልዎ? ሎሚ መዓልቲ ምሳይ ኣብ ገነት ከም ዘለኻ ብሓቂ ብሓቂ እብለካ ኣለኹ ኢልዎ። እንታይ ገይሩ እዚ ሰብ እዚ? እንታይ ገይሩ መንግስቲ ኣምላኽ ኣትዩ? ጸይሙ፣ ጸልዩ፣ ዕሽር ሂቡ፣ ብዛዕባ መጽሓፍ ቅዱስ ተማሂሩ፣ በቃ ንኣምላኽ ደልዩ ኣብ ደብሪ ገለ ከይዱ 40 መዓልቲ ጸይሙ፣ ዋላ ሓንቲ ገበረን። እንታይ ደኣ ገይሩ እንድሕር ኢልና፣ ሓጢኣተኛ ምዃኑ፣ ብሰንኪ ሓጢኣቱ ኸዓ ሞት ከም ዝግብኦ ናይ እግዚኣብሔር ፍርዲ ንሱ ምዃኑን ፈሊጡ፣ ስለዚ እንታይ ገይሩ ማለት እዩ? ኣነ ክመውት ኣይደልን እየ፣ ምሕረት ገብረለይ ግን ልምነካ ኣለኹ ኢልዎ። እግዚኣብሔር መሓሪ ምዃኑ ኣሚኑ። እግዚኣብሔር ቀረባ እዩ። ናይ እግዚኣብሔር መንገዲ ኮምፕሊኬትድ ኣይኮነን። That's why ብጥበብ ኣይኮነን፣ ብዙሕ ጥበብ ክትእክብ ኣይድልየካ እዩ ንኣምላኽ ክትፈልጦ። ብሃብቲ ኣይኮነን፣ ገንዘብ ክትእክብ ክትነብር ኣይድልየካ እዩ ንእግዚኣብሔር ክትረኽቦ። ብሓይሊ ኣይኮነን፣ ስልጣን ክተዋህልል ኣይድልየካ እዩ ንእግዚኣብሔር ክትረኽቦ። ኣብታ ዘለኻያ ከለኻ፣ ስልጣን ኣለካ ድዩ? ከም ዘለኻያ ከለኻ፣ ከም ዘይብልካ ቆጺርካ፣ ነቲ በዓል ስልጣን ኣምላኽ ድፍእ በለሉ። እግዚኣብሔር የጽድቐካ። ኣብ ቀዳማይ ቆሮንቶስ ምዕራፍ 6 ጳውሎስ ንሰብ ቆሮንቶስ ዛረቡ እንከሎ እንታይ ኢልዎም ሲ? ዓመፅቲ፣ ከተርቲ፣ ዘመውቲ፣ ሰረቕቲ፣ ኣመናዝር፣ ጠንቆልቲ መንግስቲ ኣምላኽ ከም ዘይኣትዉ ትፈልጡ ኢኹም ኢልዎ። ሓቂ እዩ። ሓቂ እየ ምሽ? ይኣትዉ ድዮም እዚኦም? ኣይኣትዉን እዮም። ዝገርመካ እንታይ ኢልዎም? ንስኻትኩም ከዓ ከማታቶም ኔርኩም ኢኹም፣ ግን ብመንፈስ ኣምላኽና ተሓጺብኩምን ተቐዲስኩምን ጸዲቕኩምን ኢኹም ኢልዎም። ዓመፅቲ ንዝነበሩ ሰባት፣ ዘመውቲ ንዝነበሩ ሰባት፣ ሓጣእ ንዝነበሩ ሰባት፣ ከተርቲ ንዝነበሩ ሰባት፣ መንግስቲ ኣምላኽ ዘይግብኦም ዝነበሩ ሰባት ኣምላኽ ብደም ወዱ ሓጺቡ፣ ኣጽዲቑ፣ ቀዲሱ እዩ ናቱ ዝገብር። ኣሜን ኣሜን። ንሕና ብዙሕ ግዜ ንሃልኽ መዓስ እዩ? ኣበይ እዩ? ንገዛእ ርእስና ባዕልና ክነጽርያ ንፍትን ማለት እዩ። ሞዲፊካረ ክንገብር ንፍትን፣ ነመሓይሽ፣ ፕሮቶኮል ንገብር። ገለ በቃ እንድሕር ሽጋራ ንስሕብ ኔርና ክነቋርጽ ኣለና፣ መስተ ንሰቲ እንተኔርና በቃ ስነ ስርዓት ትገብር ኣለካ፣ ሽዑ በቃ ክስታ ክትገብር ጽቡቕ ክዳን ክትክደን ኣለካ፣ ጽሩይ ክትክደን ኣለካ። ገለ ኩሉ እዚ ናይ ሰብ ትምክሕቲ እዩ፣ ደጋዊ ነገር እዩ። እግዚኣብሔር ብኡ ይኮነን ደስ ዝብሎ። ከምኡ እንተ ዝኸውን ነይሩ እግዚኣብሔር ንወዱ ኣብ መስቀል ዘውዕል እንታይ ነይርዎ? ከከም ጽሬትኩም ምጽኒ ዘይብለና እግዚኣብሔር ኣይመስለኩምን? ከከም ብልሕኹም ምጽኒ ዘይብለና እግዚኣብሔር፣ ከከም ክእለትኩም ምጽኒ ዘይብለና እግዚኣብሔር፣ ከከም ጻዕርኹም፣ ከከም ጥንቃቐኹም፣ ከከም ፕሮቶኮልኩም ምጹ። ስለዚ ትወጻጻ ማለት እዩ። ከምኣ ተትኸውን ነይራ ደኣ። እግዚኣብሔር እንታይ ገዲስዎ ንወዱ መስቀል ዘብዕሎ? መጽሓፍ ቅዱስ ዛረብ ከሎ እኮ እንታይ ድብል? ኣምላኽ ክንሱስ ነቲ ማዕረ ኣምላኽ ምዃኑ ከም ምምንዛዕ ከይረኣየ ካብ ሰማይ እኮ እዩ። ካብ ሰማይ ሰብ ክኸውን ወሪዱ ብለካ። ሰብ ብሰቡ ኸዓ መልክዕ ባርያ ክወስድ መሪጹ ብለካ። እሱ ጥራይ ኣይኮነን። ኣውጦጦ ዝብል እኮ ደሓን ነይሩ። ኩላትኩም ትሕት በለ፣ ከምዚ ከማይ ትሕት በለ፣ ገለገለ ኢልና ተሰብከና እኮ ደሓን ነይሩ። ደሓር ከኣ ክሳዕ ሞት ኣብ መስቀል ከኣ ተኣዚዙ ብለካ። ንኽመውት ዝመጸ ጎይታ እዩ ዘሎ፣ ኣምላኽ መስገን። ስለዚ ክንምካሓሉ ይግባኣና እዩ። ኣሜን፣ ኣሜን። ትምክሕትና ንሱ ክኸውን ይግባእ። ስለዚ ኢልዎም ጳውሎስ ነዞም ሰባት እዚኣቶም ብስጋ ብናይ ሰብ መዐቀኒ ማለት እዩ። ብናይ እዚ ዓለም መዐቀኒ። ብስጋ ለባማት፣ ብዙሓት ብስጋ ለባማት፣ ብዙሓት ስልጡናት፣ ብዙሓት ጭዋታት ኣይተጸውዑን ኢሉ። ስለምንታይ? ኣምላኽ ነቶም ጠቢባን ምእንቲ ከሕፍር ንዕሽነት ናይዚ ዓለም እዚኣ ሓረ የብለና። እዚ ንዛረቦ ዘለና ዘረባ ነቲ ብናቱ ጻዕሪ ገይሩ ንኣምላኽ ክረኽቦ ዝደሊ ዕሽነት ኮይኑ ይስምዖ። ኣንታ እዚ ሻምሲ ዘረባ ረኺቡ ኢሉ ይዛረብ ዘሎ። መጺእ ኢልካሲ ይቕረ በለለይ ኢልካስ መንግስቲ ኣምላኽ ትኣቱ? እወ ትኣቱ። ከመይ እያ እኮ። በቃ። ይቕረ በለለይ ስለ ዝበልካ ጥራይ ትኣቱ? እወ ትኣቱ። ከመይ ገይርዋ እግዚኣብሔር? ጻዕራ ይበለ እግዚኣብሔር። ብዙሕ ገንዘብ ኣምጽኣ ይበለ፣ ብዙሕ ተማሃራ ይበለ። እግዚኣብሔር ንምሁር የጽድቕ፣ ንዘይተማህረ የጽድቕ። ንሃብታም የጽድቕ፣ ንድኻ የጽድቕ እግዚኣብሔር። ንዓቢ የጽድቕ፣ ንንእሸ የጽድቕ እግዚኣብሔር። ንኹሉ እዩ ዘጽድቆ እግዚኣብሔር። ግን በታ ናይ እግዚኣብሔር መገዲ ተመጺኻዮ እዩ። ኣሜን። ኣቦና ኣብርሃም፣ ኣብርሃም ናይ እምነት ሰብ እንድዩ ምሽ? ሓቀይ እንድየ ምሽ? ኣብርሃም፣ መጽሓፍ ቅዱስ ዛረብ ከሎ ብዛዕባ ኣብርሃም እንታይ ኢሉ መስለኩም? ብዛዕባ ኣብርሃም ኣብ ሮሜ 4 ኣለና። ከንብቦ እየ እቲ ቃል። እምበኣርሲ ኣብርሃም ኣቦና ብስጋ እንታይ ረኺቡ ክንብል ኢና ኢሉ። ኣብርሃምሲ ብስጋስ እንታይ እዩ ረኺቡ ክንብል ኢና? ኣብኡ እንታይ ይብል? ኣብርሃም ብግብሪ ጸዲቑ እንተዝኸውን ገለ ዝምክሓሉ ምረኸበ ነይሩ። ክደግመ፣ ኣብርሃም ብግብሪ ጸዲቑ እንተዝኸውን፣ ኣብ ቅድሚ ኣምላኽ ገለ ዝምክሓሉ ምረኸበ ነይሩ። ኣብነት ክህበኩም እየ። እሞ ኣብርሃም እኮ ንይስሐቅ ወዱ ሰዊእዎ እኮ፣ ከምኡ ዝገበረ እኮ ሰብ የለን። እዎ ሰዊእዎ፣ ብእምነት ሰዊእዎ። ስለዚ ስለ ዝሰውኦ ድዩ ጸዲቑ? እቲ መጽሓፍ ከምኡ ኣይኮነን ዝብል። እንታይ ምበለና ነይሩ መስለኩም? ኣብርሃም ብጣዕሚ ዘመክሕ ነገር ገይሩ እዩ፣ ምኽንያቱ ንወዱ ሰዊኡ ኢለ ከምኡ ዝገበረ ሰብ ኣይነበረን፣ ስለዚ ኣጽዲቐዮ ምበለና ነይሩ። እቲ ጽሑፍ እንታይ ድብል መስለኩም? ኣብርሃም ብኣምላኽ ኣመነ እሞ እዚ ጽድቂ ኮይኑ ተቐጽረሉ ብለና። እንታይ ኢሉ እቲ ጽሑፍ? ኣብርሃም ብመን ኣመነ? ብኣምላኽ ኣመነ። ኣብርሃም ወዱ ሰውአ ኣይኮነን ድብለና። ኣብርሃም ብኣምላኽ ኣመነ እሞ እዚ ኣብ ቅድሚ ኣምላኽ ንጽድቂ ኮይኑ ተቖጽረሉ። እግዚኣብሔር ደኣ እዩ ጽድቂ ዝቖጽረልካ እምበር ንሕና ኣይኮንናን ቆጺርና ቆጻጺርና ናብ ቅድሚ ኣምላኽ ነምጽኦ ጽድቅና። እስከ ኣሜን በሉ። እንድሕር ክትቆጻጸር ትፍትን ኣለኻ ኮንካ ክትደክም ኢኻ። ብኣጎደይ ነገርካ ኣነ ሓውኻ ብጣዕሚ እየ ዝፈትወካ ክነግረኩም። እንድሕር ናትና ነገር ክንጽብጽብ በቃ ክንእክብ ገለ ንፍትን ኣለና ኮይና ንፈትን ደሓን ጸገም የለን፣ ግን ክትርብርቡ ኢኹም። ክንርብርብ ኢና። ኣብ ቅድሚ እግዚኣብሔር ድማ ኳሊፋይድ ኣይገብረናን እዩ። ኣብ ምን ሽሙ እንታይ ኢሉ? ኢሳያስ እንታይ ኢሉ? ኣብ ኢሳያስ 64 ይመስለኒ ዘሎ። ጽድቅና ኣብ ቅድሚ እግዚኣብሔር ኢሉ። ተፈተና፣ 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 ተፈተናስ ኣብ ቅድሚ እግዚኣብሔር ጽድቅና ኩሉ ጻዕዳ ኮይኑ ኣይኮነን ብለና፣ ጽዩቕ ጨርቂ ኮይኑ ብለና ማለት እዩ። ብዙሕ ጽቡቕ ነገር ኣሎ፣ ግን ኣብ ቅድሚ እግዚኣብሔር ዘየቕርበካ ግና ኣበሳ ኣሎ። ናይ ኣዳም ኣበሳ ኣሎ። ስለዚ ኣብርሃም ኣብ ቅድሚ ኣምላኽ ዝምክሓሉ ምረኸበ ነይሩ ኢልዎ። መዓስ? ብግብሪ ጸዲቑ እንተዝኸውን። እሞ እንታይ ደኣ? ኣብ ቅድሚ ኣምላኽ ግና ኣይኮነን ይብለና። ኣብ ቅድሚ ኣምላኽ ግና ኣይኮነን። እቲ ጽሑፍ እንታይ ይብል? ኣብርሃም ብኣምላኽ ኣመነ እሞ እዚ ኸኣ ንጽድቂ ኮይኑ ተቖጽረሉ ይብለና። ነቲ ዝገብር ከም ዕዳ እዩ እምበር ከም ዓስቢ ወይ ድማ ከም ጸጋ ኮይኑ ኣይኮነን ዝቑጸረሉ ይብለና ማለት እዩ። ኣብርሃም እንታይ ኣሚኑ እንድሕር ኢልና፣ ኣምላኽ ንሓጥእ ሰብ ከም ዘጽድቕ ኣሚኑ። መጽሓፍ ቅዱስ ዛረብ ከለኹም ይብለና፣ ራእይዎ። ኣብኡ እንታይ ይብል? ነቲ በቲ ንሓጥእ ዘጽድቕ ዝኣምን እምበር ዘይገብር፣ እታ እምነቱ ንጽድቂ ትቑጸረሉ እያ ይብለና። ስለዚ ሃዋርያ ጳውሎስ ነዞም ሰባት እዚኣቶም ዝዛረቦም ዘሎ፣ ጻውዒትኩም እንደተመልከቱ፣ ንስኻትኩም እኮ ብጥበብኩም ኣይተጸዋዕኹምን፣ ብናይ ስጋ መዐቀኒ ማለት እዩ፣ ብሃብትኹም ኣይተጸዋዕኹምን፣ ብጨዋነትኩም፣ እቲ ጨዋታት ዝብሎም ዘሎ፣ ብዙሓት ጨዋታት ዝብሎም ዘሎ፣ ክንውለድ ከለና ኣትሒዝናሲ ኖብል ቦርን ኢና፣ ንሕና ብሉጻት ኢና፣ ዓሌት ኣምላኽ ኢና ገለ ዝብል ስታይ ነይርዎም እዩ፣ ፍልስፍና ነይርዎም እዩ። ስለዚ ከምኡ ካሎ ንሕና እኮ በቃ ሙሉእ ዓሌትና ብስርዓት ስርዓት ኣለና ክህልወካ ክከኣል እዩ። ኣምላኽ ናይ ስነ ስርዓት ኣይኮነን ጎዲልዎ እግዚኣብሔር። ናይ ደቂ ሰባት ሽግር ናይ ስነ ስርዓት ሽግር ኣይኮነን። ናይ ደቂ ሰባት ሽግር ኣብ ውሽጥና ዝኣተወ ናይ ሓጢኣት ሽግር እዩ። ስለዚ ዘርኢ ሓጢኣት ክሳዕ ዘለና ኩሉ ሻዕ ሓጢኣት እናገበርና ንነብር፣ ዋላ ከይደለና ሓጢኣት ንገብር። ስለዚ ዓስቢ ሓጢኣት ሞት ይብለካ መጽሓፍ ቅዱስ፣ ሓጢኣት ይልክመካ ማለት እዩ። እግዚኣብሔር ግና ንሓጢኣትና ካባና ፈልዩ ኣብ ክርስቶስ ገይሩ ቀጺዕዎ፣ ንዓና ብዘይ ሓጢኣት ገይሩ ክቕበለና ምእንቲ። ኣሜን ኣሜን። በቲ ዝተሰቕለ ክርስቶስ እንድሕር ክንምካሕ መሪጽና፣ ኣምላኽ ይመስገን፣ ካብ መቕጻዕቲ፣ ካብ ውጽኢት ሓጢኣት ውጹኣት ሓራ ክንከውን ኢና። ስጋ ዘበለ ኣብ ቅድሚ ኣምላኽ ምእንቲ ከይምካሕ እውን ኣምላኽ ነቲ ኣነ ገለ እየ ዝብል ከንቱ ምእንቲ ክገብር ነቲ ገለ ዘይኮነ ሓረየ። ስጋ ዘበለ ኣብ ቅድሚ ኣምላኽ እናተመክሐ ዝኸይድ ከይህሉ ምእንቲ። ስለዚ ከምቲ ኤርምያስ ዝበሎ፣ ሃብታም ብሃብቱ ኣይመካሕ፣ ጥበበኛ ብጥበቡ ኣይመካሕ፣ ሓያል ብሓይሉ ኣይመካሕ። መንግስተ ሰማያት ናይዞም ሰለስተ ዓይነት ሰባት እዚኣቶም ጥራይ ምኾነት ነይራ። እግዚኣብሔር እቲ መለክዒ መምረጺ ንሱ ገይርዎ እንተዝኸውን፣ እቲ መምረጺ ንሱ ኣይኮነን። እቲ መምረጺ እቲ ምእንቲ ኩላትና ሓጢኣተኛታት፣ ሃብተምና ድኸና፣ ጠበብና ዓሾና። ጳውሎስ ዛረብ ከሎ ንለባማትን ንዓያሹን ዕዳ ኣለኒ ኢሉ። ንኩሎም እዩ፣ ንኩሉ እዩ ወንጌል ዘድልዮ ማለት እዩ። ኣሜን። ለባምን ዓሻን ኩሉ እንታይ የድልዮ? ወንጌል የድልዮ። ኣምላኽ ይመስገን። ንኩሉ ብስራት የድልዮ። ምእንታኻ ኣብ መስቀል ዝሞተልካ ኣሎ ተባሂሉ ክንገሮ የድልዮ። ኣምላኽ ይመስገን። ስለዚ ክርስቶስ ዝኾነልና ነገር ኣሎ ንዓና። ኣምላኽ ይመስገን። ክርስቶስ ንኩሉ ዓለም ዝኾነሉ ነገር ኣሎ። ክርስቶስ ዮሃንስ መጥምቕ ንየሱስ ከላልዮ ከሎ እንታይ ኢሉ? እንሆ ሓጢኣት ዓለም ዘርሕቕ ገንሸል ኣምላኽ ኢሉ። ስለዚ ኣብዚ ዓለም እዚኣ ክሳዕ ዘለና ናይ ኩላትና ሓጢኣት ከርሕቐልና ዝተሓረየ ክርስቶስ እዩ። ኣሜን። እስከ ይርሓቐለይ በሉ። ሓጢኣት ይርሓቐለይ በሉ እስከ። ብሓጢኣት ይቕጻዕ ኣይደልን እየ። ስለዚ ንሓጢኣትና ኣብ ነብሱ ጽዒኑ ምእንታና ዝተቐጽዐ ጎይታ ኣለና። ኣምላኽ ይመስገን። ምእንታና ዝተቐጽዐ ጎይታ ክሳዕ ዘሎ ስለምንታይ ኢና ብሓጢኣትና ንመውት? ስለምንታይ ኢና ብሓጢኣትና ንቕጻዕ? እንታይ ኣምጽኦ? ክልተ ሞት ይብሉ ኣቦታትና። ኣምላኽ ወዱ ከሲሩስ ንዓና ከዓ እንድሕር ከሲርናስ ክልተ ክሳራ በሃል። እግዚኣብሔር ወዱ ብክንዳና ኣሕሊፉ ንዓና እንድሕር ረኺብና ግና ኣምላኽ ይመስገን ጻማ ነፍሱ ክረክብ ይግብኦ ይብለካ መጽሓፍ ቅዱስ። ኣሜን ኣሜን። ጻማታ ኣብ መስቀል ምእንታና ዘፍሰሳ ነፍሱ ንሕና ነፍሳትና ክንድሕን ከላ፣ ንሕና ክንድሕን ከለና ጻምኡ ይረክብ። ኣሜን ኣሜን። እስከ ጎይታ ጻማኻ ክትረክብ ኢኻ ብኣይ በልዎ። ነፍሰይ ንዓኻ ህበካ ኣለኹ። ስለዚ ነገስታቱን ምእንቲ ክንብርከኽሉ፣ ስልጡናቱን ምእንቲ ክንብርከኽሉ፣ ሃብታማቱን ምእንቲ ክንብርከኽሉ፣ ድኹማቱን ምእንቲ ክንብርከኽሉ፣ ኩሉ ምእንቲ ክንብርከኸሉ ኣብ ትሕቲ ሰማይ ሓደ ስም ተዋሂቡ ኣሎ ብለካ መጽሓፍ ቅዱስ። ኩሉ ልሳን ክእመነሉ፣ ኣምላኽ ይመስገን ክርስቶስ ኢየሱስ ጎይታ ናይ ህይወተይ እዩ ኢሉ ማለት እዩ። ኩሉ ብርኪ ድማ እንታይ ክገብረሉ ብለና? ክሰግደሉ። ኣምላኽ ይመስገን። እዚ እቲ እንኮ መመክሒ መንገዲ እዩ። ስለዚ እዚ ምካሕ ብእግዚኣብሔር ይመካሕ ዝብል ጽሑፍ ምእንቲ ክፍጸም ንስኻትኩም ካብኡ፣ ካብቲ ካብ ኣምላኽ ጥበብን ጽድቅን ምቕዳስን ምድሓንን ዝኾነልኩም ክርስቶስ ኢየሱስ ኢኹም ኢልዎ። ስለዚ ክትምክሑ እንድሕር ደሊኹም ጽቡቕ መመክሒ ምኽንያት ኣለኩም። ብክርስቶስ ኣሚንኩም ኢኹም፣ ብኡ ጥራይ ተመክሑ፣ ንሱ ይኣኽለኩም እዩ ኢልዎም። ብኡ ክበሩ፣ ብኡ ድማ ንኣምላኽ ኣኽብሩ። ክገርመኩም እቶም በዛ መንገዲ እዚኣ ገይሮም ናብ ኣምላኽ ዝኸዱ ሰባት ሙሉእ ዘመኖም ንኣምላኽ ከኽብርዎ ዝነብሩ፣ ሙሉእ ዘመኖም ንኣምላኽ ክሰግድሉ ዝነብሩ ምኽንያት እንታይ ምዃኑ ክነግረኩም፣ ዋላ ሓንቲ ናቶም ነገር ከም ዘይመልኡ ስለ ዝርድኡ እዮም። ናትካ ነገር እንድሕር ገለ መሊእኻ ንኣምላኽ እንታይ ትብሎ መስለኩም? በቃ ማለት እንታይ እሞ ኣነ ጉቦ እየ ገይረ እንዴ? ከምኡ ኢኻ ትብሎ ንኣምላኽ። ኣይትሰግደሉን ኢኻ። ክብሪ ትህቦን ኢኻ። መዓልትን ለይትን 24 ሰዓት ይብለና መጽሓፍ ቅዱስ። ኣኽሊላቶም እናደርበዩ ይሰግዱሉ ኣለዉ ይብለካ። ኣሜን ኣሜን። ምስኦም ኮይና ክንሰግደሉ ምኽንያት ዝኾነና ባዶ ምዃንና ፈሊጥና ክንመጽእ ከለና ጥራሕ እዩ። ብሓጢኣትና ጥፉኣት ምዃንና፣ ንሞት ዝተቓላዕና ምዃንና፣ ንሓደጋ ንሲኦል ዝተቓላዕና ምዃንና ፈሊጥና ካብኡ እነምልጠሉ መንገዲ ግና ኣምላኽ ይመስገን እንምክሓሉ ዝተሰቕለልና ክርስቶስ ምዃኑ ክንፈልጥ ከለና፣ እዚ ኣሚንና ክንመጽእ ከለና ኣምላኽ ይመስገን ሽዑ ንኣምላኽ ሙሉእ ዘመንና ክነመስግኖ፣ ሙሉእ ዘመንና ክንሰግደሉ ብቑዕ ምኽንያት ይኾነልና። ስለዚ ንርእስና ንሪኣ እሞ ባዶ ምዃና ስለ ንፈልጥ፣ እወይ ንዓይስ እንኳዕ ንስኻ ረኸብካኒ ንብሎ። ተዘይትረኸበኒ እንታይ ምኾንኩ ነይረ ትብሎ ማለት እዩ። ኣምላኽ ይመስገን። እግዚኣብሔር ይመስገን። ስለዚ ዝምካሕ ብእግዚኣብሔር ይመካሕ። ሎም መዓልቲ ብኣምላኽ ንክትምኩሕ ምኽንያት ክህበኩም ኢለ እየ። ኣምላኽ ይመስገን፣ እዚ ዘረባ ዛረብ ዘለኹ ብእግዚኣብሔር ጥራይ ክትምኩሑ። ካልእ ዘመክሕ ነገር ክንድርብዮ፣ ካልእ በቃ እንምክሓሉ ንብሎ ነገር፣ ናትና ነገር ክንድርብዮ። ኣምላኽ ይመስገን። ብኣምላኽ ጥራይ ክንምካሕ ምእንቲ ኢና እዚ ንዛረብ ዘለና ማለት እዩ። ኣምላኽ ይመስገን። ስለዚ እዚ ምካሕ ብእግዚኣብሔር ይመካሕ። ካብ ክርስቶስ ንዓና ጽድቂ፣ ቅድስና፣ ጥበብ፣ ምድሓን ኮይንልና እዩ። ስለዚ ንዝኾነልና ነገር እንድሕር ተቐቢልናዮ፣ ኣምላኽ ይመስገን፣ ይኾነልና እዩ። ኣሜን ኣሜን። እግዚኣብሔር ይመስገን። ስለዚ በዚ መዓልቲ እዚ፣ እዚ ጻውዒት እዚ ክገብር እደሊ። ናይ ብሓቂ፣ ናይ ብሓቂ ንኣምላኽ ረኺብካ ባህ ኢልካ ክትነብር ሙሉእ ዘመንካ ድማ፣ ናይዚ ምድሪ ዘመን ጥራሕ ዘይኮነ ዘለኣለምነትካ ድማ ክጥዕመካ እንድሕር ደሊኻ፣ እቲ እንኮ መመክሒ እቲ ዝተሰቕለ ክርስቶስ እዩ። ኣሜን። ምንም ምውሳኽ ኣየድልዮን እዩ። ዋላ ሓንቲ ካልእ ምስኡ ንምንታይ ይመስለኩም ካልእ ምውሳኽ ዘየድልዮ? ክስቀል ከሎ ከምቲ ዓንተይ ዝበልኩኹም ምስኡ ዝተሰቕለ ዋላ ሓደ ኣይነበረን። ዝሓገዞ ዋላ ሓደ ኣይነበረን። ሓንቲ ምስማር ዝተወግኣሉ፣ ሓንቲ ኩርማጅ ዝተገርፈሉ ኣይነበረን። ኩለን ባዕሉ ወሲድወን፣ ኣምላኽ ይመስገን። ስለዚ በይኑ ክብሪ ክወስድ ብቑዕ እዩ። ኣሜን ኣሜን። ንዑ ንበይኑ ብህይወትካ ክትሸሞ ብቑዕ እዩ። ንዑ ንበይኑ ክትቅበሎ ብቑዕ እዩ። ንዑ ንበይኑ ኣብ ህይወትካ ከተንግሶ፣ ጎይታ ክትገብሮ ብቑዕ እዩ። ስለዚ ብእግዚኣብሔር ክትምክሑ እምዕደኩም፣ እልምነኩም ኣለኹ። ጎይታ ይባርኩም። ኣምላኽ ይመስገን። ክንጽሊ ኢና እስከ ኩላትና። እግዚኣብሔር ነዚ ዝተሰርበልና ቃል ኣብ ልብና፣ ኣምላኽ ይመስገን፣ ፍረ ክፈሪ፣ ክጠቕመና፣ ክንሓስበሉ፣ ገዛና ከይድና ክንሓስበሉ፣ ክንውስን፣ ናይ ብሓቂ ኣምላኽ ትምክሕትና ክንገብሮ ክጠቕመና፣ ክረድኣና እስኪ ክንጽሊ ኢና። እግዚኣብሔር ኣምላኽና ኣዚና ነመስግነካ ኣለና። ብሓቂ ቃልካ ህያው እዩ እግዚኣብሔር። ንስኻ እውን ህያው ኢኻ። ቃልካ ካብ ዝሓልፍ ከዓ ሰማይ ምድርን ክሓልፍ ይቐልል። እግዚኣብሔር ኣቦ፣ ናባኻ ተጸዊዖም ዝመጹ ሰባት ከምዚ እግዚኣብሔር ኣቦ ክትብለና ጸናሕካ፣ ቃልካ ክብለና ጸንሐ። በዚ ንዓና ዝመስለና ብናይ ምድሪ መለክዒ ብኡ ኣይኮኑን ተጸዊዖም ዝመጹ እግዚኣብሔር። ናባኻ ዝመጹ ሰባት እግዚኣብሔር ኣቦ ብናቶም ጥበብ ኣይኮኑን ተጸዊዖም ዝመጹ፣ ብናቶም ሃብቲ ኣይኮኑን ተመሪጾም ዝመጹ፣ ብናቶም ጨዋነት ኣይኮኑን ተመሪጾም ዝመጹ እግዚኣብሔር ኣቦ፣ በቲ ንስኻ ኣብ መስቀል ዘውዓልካዮ ወድኻ ብኡ ብምእማን እግዚኣብሔር ኣቦ፣ ብኡ ጠሚትካ ኢኻ፣ ብኡ ምሕረት ብምግባር፣ ብኡ ሓጢኣትና ብምውሳድ ኢኻ እግዚኣብሔር ከም ጽዋዓትን ቅቡላትን ጌርካ ኣብ መንግስትኻ ተእትወና እሞ ነመስግነካ ኣለና። ሎሚ ይጽሊ ኣለኹ እግዚኣብሔር፣ ኣብዚ ቦታ እዚ ነዚ ቃል ዝሰምዐ ዘበለ ሰብ ኩሉ እዚ ቃል እዚ ኣብ ልቡ እግዚኣብሔር ኣቦ ብእምነት ክሓብር እሞ ክጠቕሞ ይጽሊ ኣለኹ። ብጎይታ ብኢየሱስ ክርስቶስ እዚ ቃል እዚ እግዚኣብሔር ኣቦ 30፣ 60፣ 100 ፍረ ክፈሪ ንጽሊ ኣለና። እግዚኣብሔር ንቃልካ ትተግሃሉ ከም ዝፍጸም ከዓ ትገብሮ ኣምላኽ ንስኻ ኢኻ። ነዚ ክትገብር እግዚኣብሔር ኣቦ ዕድመካ ኣለኹ። ስለ ትገብሮ ኩሉ ጽቡቕ ነመስግነካ ኣለና። ብኢየሱስ ናዝሬታዊ ሽም ንጽሊ። ኣሜን። ጎይታ ይባርኽኩም። ተባረኹ።